ኣብ ዝተፈላለዩ ኣጋጣሚታት ኢደ ጥበባውያን ደቂ ኣንስትዮ ፈጠራውነት ዝተሓወሶ ዝተፈላለየ ኢደ ጥበባዊ ፍርያት ከቕርባ ንዕዘብ ኢና። ብመንጽርቲ ዘቕርብኦ ጥበብ ዝረኣየሉ ስርሓተን ከኣ ብዓማዊል ተጠላብነት ዘለዎ እዩ። ውጽኢት ናይዚ ዕዮ እዚ ኸኣ ብዝበዝሕ ከም መመላኽዕን ህያባትን ኢና እንግልገለሎም። ሓንቲ ኣብነት ናይዘን ኢደ ጥበባውያን ደቂ ኣንስትዮ ኸኣ መንእሰይ ሄለን ገብሩ እያ። እዛ መንእሰይ እትነጥፈሉ ስርሓት ኣብ ምንታይ ዘተኮረ እዩ? መልሱ ኣብ መደብ መቓልሕ መንእሰያት። ናብታ ዕለታዊ ናብራኣ እትመርሓላ ቤት ኣብ ትኣትወሉ፣ ብርክት ዝበሉ ጥበባዊ ስርሓት እዮም ጎፍ ዝብሉኻ። እትጥቀመሎም መሳርሒታት ኣብ ባይታ ኣብ ትርእየሎም ከኣ፣ ኣብ ቀጻሊ ስራሕ ተጸሚዳ ከም ትውዕል ይበርሃልካ። ነቲ ኣብ ኣእምሮኣ ዘንቀረቶ ሓሳብ ኣብ ካንቫስ ብጥበባዊ መንገዲ ኣሰንያ ኣብ ተቕርበሉ፣ ውሕልነት ኢዳ ጎሊሑ እዩ ዝንጸባረቕ። ኣብ ኢደ ጥበባዊ ስርሓት ምንጣፍ ልዑል ባህጊ ከም ዘለዋ እተዕልል እዛ መንእሰይ፣ ዝሓሰበታ ብግብሪ ከተሰንያ እያ ትጽዕር። ኪኖ ኣብ ሓደ ሞያ ጥራይ ተሓጺርካ ምንጣፍ ከኣ፣ ኣብቲ ክትነጥፈሉ እትደሊ ተወሳኺ ዕዮታት ኢዳ ከተንብር ድሕር ኣይትብልን እያ። ምስ ግዜ ሰሪሓ ንነብሳ ከም ትኸውን ኣሚና ኣብ ዝተበገሰትሉ፣ ውጽኢት ናይ ምስራሕ ዕላማኣ ምስ ግዜ ብግብሪ ከተረጋግጾ ክኢላ እያ። ኢደ ጥበባዊት መንእሰይ ሄለን ገብሩ። ሄለን ንዓንኬል ኢደ ጥበባዊ ዕዮታት ብመንገዲ ቅብኣ እያ ፈሊማቶ። ኣብ 2005 ኣብ ቤት ትምህርቲ ምራራ ናይ ቅብኣ ትምህርቲ ተኸታቲላ። ን4 ዓመት ስልጠና ድሕሪ ምቕሳማ፣ ኣብ 2009 ክትምረቕ በቕዐት። ብድሕርዚ፣ ብመንገዲ እቲ ዝቐሰመቶ ስልጠና ተሓጊዛ፣ ናተይ እትብሎ ስራሓት እያ ከተቕርብ ጀሚራ። ሓደ ድሕሪ ሓደ እናስዓበት፣ ፍርያታ ክብ ከተብል ድሕሪ ምጽናሕ፣ መርኣያ ናይቲ ዝቐሰመቶ ስልጠና ዝገልጽ፣ ኣብ መመረቕታኣ ምስ ብጾታ ብምዃን ኤግዚቢሽን ከተቕርብ ክኢላ እያ። ኣብ 2013 ዝሰራሕክዋ፣ ኣብ ሳልቫ ማለት ካርቶን ኮይኑስ ብቲንታ ናይ ጫማ ገይረ ዝሰራሕክዋ እየ። ስኬች ምስ ወዳእኩስ ብብራሽ ገይረ ካብቲ ቲንታ እንዳገበርኩ እየ ሰሪሐዮ። እቲ ቲንታ ከም ሕብሪ እየ ተጠቂመሉ። ሕብሪ ኣክለሪክ ስለ ዘየለ ብቲንታ ኸ ዘይፍትን ኢለ ከምቲ ብኡ እየ ፈቲነ። እሱ ከማን ይስሕበካ። ሞኖክሮም ስለ ዝኾነ ክልተ ዓይነት ሕብሪ እሱ ይስሕብ። ሄለን ድሕሪ ናይ ቅብኣ ትምህርቲ ምክትታላ እምበኣር፣ ኣብቲ ዝተማህረትሉ ትካል እያ ተቖጺራ ክትሰርሕ ጀሚራ። ካብቶም ኣብቲ ስራሕ ዝጸንሕዋ መምሃራን ከኣ ዝተፈላለዩ ሓሳባት እናረኸበት ኣፍልጦኣ ኣብቲ ሞያ ከተዕቢ ከኣለት። ሄለን ኪኖቲ ናይ ቅብኣ ትምህርቲ ተወሳኺ እውን ክትነጥፈሎም እትደሊ ኢደ ጥበባዊ ስርሓት ነይሮም እዮም። ዕዮታት ቅዲ ክዳንን ካይላን። ኪኖ ብድሌት ጥራይ ተመርኪስካ ምስራሕ ተማሂራ እውን ክትነጥፈሎም ክኢላ እያ። ሄለን ሕልፊ እዞም ሞያዊ ንጥፈታት ግን ነዚ ሎሚ ብተዓጻጻፊ ክትሰርሓሉ በቒዓ ዘላ ስርሓት ፓይቶግራፊ ማለት ብኤሌክትሪክ እናሕረርካ ዝስራሕ ዕዮ እያ ዝያዳ ኣድህቦ እትህቦ። መበገሲ ናይዚ ክትሰርሓሉ በቒዓ ዘላ ሞያ ብመንገዲ ስነ ጥበበኛ ሙሴ ኣስገዶም ከም ዝተላመደቶ እያ ተዕልል። ኣብ ሶልደሪንግ ክንጥቀም ከለና ሕጂ ኣብ ኮምፔርሳቶ ኣሎ፣ ኣነ ሕጂ ዝጥቀመሉ ኣብ ኮምፔርሳቶ፣ ኣብ ናይ እዚ ቆርበት፣ ኣብ ናይ ጣውላ ኸኣ እየ ዝጥቀም። ሕጂ እቲ እሱ ኣጠቓቕማ ክትጥቀም ከለኻ፣ ሕጂ ከምዚ ገዛውቲ ገለ ክትስእል እንድሕር ኮንካ እንታይ የድልየካ? መስመር ጌርካ ርሳስ፣ እቲ ፐርስፔክቲቭ ዝበሃል ከኣ ክትፈልጦ ክትክእል ኣለካ፣ ኣብ ገዛውቲ ማለት እዩ። ሕጂ ከምኡ ጌርና ብርሳስ ንጅምር። ኣብ ከም እታ ርሳስ፣ እታ ሶልደር ከም ርሳስ ጌርና ንጥቀመላ ስጋብ መወዳእታ ማለት። እቲ ላይት እቲ ናይ ናቱ ዝሓዞ እቲ ናይ ናይቲ ጣውላ ንገድፎ። እቲ ሻዶው ከዓ እቲ ቶናት ኣሎ ናይ ሻዶው፣ ካብ ሃሳስ ጀሚርካ ስጋዕ ዳርክ ዝበፅሕ ኣሎ። ብዙሕ ዓይነት ቶን ኣሎ ኣብ ሻዶው ማለት እዩ። እቲ መወዳእታ ንብሎ እቲ ዳርክ፣ እቲ ሻዶ ናቱ ናይቲ ገዛ ፅላሎት ድዩ ገለ መለ ዳርክ ይኸውን። ግን ይፈላለዩ እቲ ኣብ ስራሕ ክሰርሕ ምስ ረኣኻዮ ትብሎ ትሪኦ ማለት እዩ። ስኬች ዝወደእክዋ ስእሊ ኣብ ምፅብባቕ ይኣቱ ማለት እዩ። ከምዚ ንሪኦ ዘለናስ ከምኡ ማለት እዩ። ሕጂ ኣብ ዕንጨይቲ እዚ ዳርጋ ከም ሕብሪ ኢና ንጥቀመሉ ዘለና። ነቶም ኣብ ሕልምታትካ ዝተፈጥሩ ብመንገዲ እዚ ጥበብ ከተንጸባርቖም ምኽኣል ውሕልነት ዝሓትት ሞያ እዩ። ስርሓትካ ኣብ መፈጸምታ በጺሑ እንክትሪኦ ኸኣ ባህታ ዝፈጥር እዩ ዝብል እምነት ዘለዋ ኢደ ጥበባዊት መንእሰይ ሄለን ንስርሓታ ኣብ ቤታ ኮይና እያ ተካይዶ። ዝበዝሕ ኣብ ትርፊ ግዜኣ እኳ ተሰላስሎ እንተኾነት ዝኣክል ግዜ ሂባ ካብ ምስራሕ ግን ኣይትቑጠምን እያ። እዛ መንእሰይ ከምዚ እንዕዘቦ ዘለና ምስሊ ሰባትን ቅዲ ህንጻታትን ብሓፈሻ ምስ ቅርሲ ዝተኣሳሰር ስርሓት ከም ዝብርሃን ሰሪሓ ከተዳሉ ከም እትደልን እያ ትገልጽ። እቺ ኣነ ዝበዝሐ ዝጥቀመሉ ብፍላይ ከምዚ ኣርት ዲኮ ገዛውቲ ብጣዕሚ ደስ ይብለኒ። ሕጂ ኣብ ከምኡ እየ ዝነጥፍ ኣነ። መብዛሕትኡ ስእልታተይሲ ከምዚ ቅርሲ ዘተኮረ እዩ። ኣብ ከምኡ ተሳኢሉ ክትሪኦ ከለኻ ከምዚ ውቃር እዩ ዝመስለካ ከማን። ሕጂ ይፈላለዩ። ኣብ ናይ ሰብ ክትስእል ከለኻን ኣብ ናይ ገዛውትን ነንበይኑ እዩ። እቲ ኣብ ናይ ሰብ ፖርትሬት ገለ ክትስእል ከለኻ እሱ ዝያዳ ግዜ ይወስደልካ እዩ። እዚ ኣብ ቆርበትን ጣውላን ዝዕየ ስራሕ ውዱእ ኮይኑ ኣብ ዝቐርበሉ ከም መመላኽዒ ኣብ መንበሪ ቤትን ትካላትን ፍሉይ ጽባቐ ዝፈጥር እዩ። ብመንጽር ተጠላብነቱን ኣገዳስነቱን ንምስርሑ ዝሓቶ ወጻኢታት እውን ቀሊል ኣይኮነን። ሄለን እውን ካብ ዝተፈላለያ ትካላት ዘድልያ ንብረት ገዚኣ ብምምጻእ ኣብታ ዕለታዊ ናብራኣ እትመርሓላ ቤታ ኮይና እያ ስርሓታ ሓደ ብሓደ ተዳሉ። ጣውላ መጀመርያ ካብ መደበር እየ ዝገዝኦ። ካብኡ ኣምፅኤ ቆራሪፀ፣ ሓደ ሓደ ግዜ ባዕለይ እየ ዝቆርፆ። ብመጋዝ ገይረ ቆርፆ። እቲ ፍሬማት ከዓ መብዛሕትኡ ኣነ እየ ዝሰርሖ። ሕጂ እሱታት መወዳእታ እንድዩ፣ ግን መጀመርያ ትሰርሖ። እቲ ዝወስደለይ ግዜ ግን ከከም ስእሉ ይፈላለ ማለት እዩ። ብመሳርሒት ሶልደሪን ኣብ ጣውላን ቆርበትን ዝዕየ ስርሓት ፓይቶግራፊ ነቲ ካብ ፈለማ ዝሓልፎ ናይ ርሳስ መስርሕ ተኸቲልካ ኣብ ትዕዘበሉ ብጽባቐ ናይቲ ዝተዓየ ስራሕ ኢኻ ትምሰጥ። ዝሓልፎ ጻዕርን ጥበብን ተገንዚብካ ኸኣ ንሰራሕቱ ዝያዳ ተድንቕ። ስርሓት መንእሰይ ሄለን እውን ብተመሳሳሊ። እዚ ስርሓት እዚ እምበኣር ማዕረ እቲ ውሕልነቱ ኣብ ትሰርሓሉ ግዜ እውን ንምስርሑ ዝሓተካ ጻዕሪ ቀሊል ከም ዘይኮነ ኢኻ ትግንዘብ። ሕራይ፣ ሕጂ እታ ማሽን እያ እታ ሶልደሪን ንብላ ዘለና። እወ። ኣብዚ እንዳሰኣልኪ ከለኺ ጌጋታት ምስ ዝፍጠር እንታይ ጥበብ ትጥቀሚ? እወ፣ እቲ ሶልደሪን እንታይ ይመስለካ? ይሕዘካ፣ ይቕይደካ። ከም ሕብሪ ኣይኮነን። ሕብሪ እንድሕር ትሰርሕ ኮንካስ ኣብ ልዕሊኡ ክትደግም ገለ ትኽእል ኢኻ። ኣብ ሶልደሪን ግን እንታይ ኣሎ መስለካ? መጀመርያ እታ ስኬች ትበሃል ብጽፉፍ ክትውድኣ ክትክእል ኣለካ። ማለት ከምዘይ ብርሳስ ኩሉ ትውድኦ፣ ሽዑ እታ ምሕራር ግን ደሓን ክትቆጻጸሮ ክትክእል ኣለካ። ግን እንድሕር ጎዲሉ ብመፋሕፍሒ እንታይ ሽሙ ምሻሎ ካትራፔትራ ብኣ ገይረ ፍሕፍሕ የብላ ማለት እዩ። ክትሰርሕ ከለኻ ንባዕሉስ እቲ ትክሎ እቲ ሶልደር ክትገብር ከለኻ ንኣፍንጫኻን ንዓይንኻን፣ ዓይንኻ ናብ እንታይ ሽሙ የሕምመካ እዩ ናይ ብሓቂ። እሱታት ተቆጻጺርካ ገለ እዩ። ብዙሕ ሃልክስ ኣለዎ። ብዶት ኢኻ ትሰርሖ፣ ነጥቢ እንዳገበርካ ክትጥንቀቕ ኢኻ፣ ይቕይደካ እዩ። ኣብ ናይ ፔንቲንግ ግን ናትካ እንታይ ሽሙ ኢኻ ትገብር። ኣብ ፔንቲንግ እንታይ ሽሙ ኣለ ፍሪደም ኣለካ፣ ኣብዚ ግን ትቕየድ። ሄለን ምስ ኣብ ትሕቲ ጽላል ሃማደኤ ዝነጥፋ ኢደ ጥበባውያን ደቂ ኣንስትዮ ብምዃን ፍርያታ ኣብ ዝተፈላለዩ ኣጋጣሚታት ናብ ህዝቢ ከተላልዮም ክኢላ እያ። እዛ መንእሰይ ኣብቲ ሓድሕድ ተመክሮ እትረኽበሉ ባይታ ምስ ብጾታ ሓቢራ ፍርያታ ክተንጸባርቕን ውጽኢት ናይ ስርሓ ሰባት ከድንቕዎን ተጠላምነት ረኺቡ ገዚኦም ክግልገሉሉን ብሓፈሻ ድሌት ዓማዊላ ክተማልእን ከላ ብሞያኣ ዝያዳ ኩርዓት ከም ዝስምዓ እያ ትገልጽ። እቲ እዚ ሒዘ ምቕራበይ እንታይ እዩ? መጀመርያ ኣብ ጎደና ከተቕርብ ከለኻ ሰብ እንታይ ይደሊ ክትፈልጥ ኣለካ። እስኻ ከይኮንካስ ሰብ እንታይ ይደሊ፣ ኣብ ሰባትሲ እንታይ ተፈታውነት ነገር ኣሎ ክትፈልጥ ክትክእል ኣለካ። ሕጂ ሰብ ከዓ ዝፈልጦ ነገር ክትስእል ኣለካ። ሓደ ኣብስትራክት ብሕብሪ ሰሪሕካ መፂኻ ኣብ ጎደና እንድሕር ዘርጊሕካዮስ መን ይርድኣልካ? ግን ከምዚ ዓይነት ዝፈልጥዎም ገዛውቲ ድዩ ገለ ዝፈልጦ ነገር ነቲ ሰብሲ ዝፈልጦ ብቀረባስ ክትስእል ኣለካ። ሽዑ ካብ ከምኡ ተበጊሰ ኣነ እዚ ኣዳልየ። ግን ኣብ ጎደና ምስ ኣቕረብካ ሓደ ሓደ ኣለዉ ከምዚ ሬስቶራንት ዘለዎም ገለ ስእልታት ከዓ ካብኡ ወሲዶም ኣብኡ ክስቀል ከሎ ብጣዕሚ ደስ ይብለካ እዩ። እወ እቲ ውፅኢቱ እኳ ከምዚ ኣብ ዓመት ክንደይ ግዜ ኣርባዕተ ገለ ግዜ ነቕርብ ኢና። ሕጂ ኩሉ ግዜ እንታይ ትኸውን ንስኻ ቢዚ ትኸውን ኣብ ስራሕ ማለት እዩ። ሕጂ ኸ እንታይ ከቕርብ እየ፣ ሕጂ ኸ እንታይ ፍሉይነት ከቕርብ እየ ኢልካስ እንታይ ሽሙ ትብል። ንውልቀይ ሕጂ ኣነ ከቕርብ ኣይምኽኣልኩን እብል። ማለት ብዙሕ ወፃኢታት ይሓተኒ እዩ። ሄለን ማዕረ ማዕረ እዚ ንጥፈታታ ኣብ ቤት ትምህርቲ ዓይኒ ፋሽን ኣብ ቅዲ ክዳን ዘተኮረ ናይ ስእሊ ትምህርቲ ማለት ናይ ስኬች መምህር ኮይና ትዓዪ። ኣብ እትነጥፈሉ ግዜ ንስርሓ ሓገዝቲ ዝኾኑ መወከሲታት ከዓ ትጥቀም። ብዘይካዚ ሓሳባት ካብ ክኢላታት እውን ትውከስ። በዝን ካልእን ተሓጊዛ ኸዓ ንእትዋስኣሉ ጥበባዊ ክእለታ ካብ ግዜ ናብ ግዜ ከተዕቢ ትጽዕር። ኣብ ሶልደሪንግ መወከሲታት የድልየካ እዩ። ምክንያቱም ገዛውቲ ገለ ክትስእል ከለኻ ብሓሳብካ ኣይትምላኣሉን ኢኻ፣ በርከስ ትጋገ ኢኻ። ካብኡ ሪል ክትቀድሕ ክትክእል ኣለካ። ኣነ ሕጂ ብፎቶግራፍ እጥቀም፣ ሓደ ሓደ መጋዚን ገለ መለ ከዓ ሓደ ሓደ ሰብ ከዓ ይህቡን እዮም መወከሲ። ከምኡ ትነጥፊ ኢኺ የድልየኪ እዩ ገለ እንዳበሉስ ይህቡን እዮም። ካብ ከምኡ ይወስድ ማለት እዩ። ተበግሶ እንተሎ ዘይከኣል ከም ዘየለ እትዛረብ ኢደ ጥበባዊት መንእሰይ ሄለን ገብሩ፣ ክመሃሮ ኣለኒ ኢላ ዝተበገሰትሉ ሞያ ኣብዚ እዋን እዚ ክትሰርሓሉን ዕለታዊ ናብራኣን ክትመርሓሉን ከም ዝኸኣለት ውፅኢት ነፍሲ ወከፍ እትዓመሉ ስርሓ ዝምስክሮ ሓቂ እዩ። ነዚ ዓቕልን ጻዕርን ዝሓትት ሞያኣ ኣብ መጻኢ ብተዓጻጸፈ ክትሰርሓሉን ማራኽቲ ኮይኖም ክቐርቡን ዘለዋ ዕቑር ፍልጠት እውን ኣብ መንእሰያት ከተመሓላልፎን ድሌት ከም ዘለዋ እያ ተብርህ። እቲ ክትቅርብ ዘለካ እቲ ዘድልየካ ብምንታይ ኢኻ ትሰርሕ ከዓ ይውሰን እዩ። ብቆርበት ዲኻ ትሰርሖ፣ ብጣውላ ዲኻ፣ ወይ ከዓ ብኦም፣ ሕጂ ብኦም ኣቑሪፅካ ገለ ኣሎ ዝስራሕ፣ ከምኡ ዲኻ ትሰርሖ ወይ ብፋይዘት ኢኻ ትሰርሖ፣ ናትካ እንታይ ሽሙ ኣለካ። ብፍላይ እቲኣ ክትገዝኣ ከለኻ እቲ ኮምፐርሳቶ ብጣዕሚ ይኸብረካ፣ ፍሬማት ይኸብረካ። ምስቲ እንታይ ሽሙ ትብሎስ እቲ እንታይ ሽሙስ ክቡር እዩ እቲ ወፃኢታት። ሕጂ በዛ ኣጋጣሚ ከዓ ከመስግኖም ከማን ዝደሊ ብፍላይ ወለደይ ከምኡ ከዓ መማሃራነይ ንዓይ መስትያተይ እዮም። መማሃራነይ ናቶም ርእየ ኣብዚ በፂሐ ከመስግኖም ይደሊ። ብሂወት ዘለዉ ድዮም፣ ብሂወት ዘለዉ መማሃራነይ ካብ ልቢ እየ ዘመስግኖም። ናቶም ርእይቶ ገለ እዩ ኣብዚ ኣብፂሑኒ እየ ዝብል። መሳልል ልዑል ጌርኪ ባይታዊ ቁትር ሒዝኪ መንእሰያትኪ መንእሰያት ሓበንያት መንእሰያት ሓበንያት መንእሰያት።